ሃገረ ሽወደን ተወሳኺ ገንዘብ ንክታበት ኮቪድ-19 ክተውፅእ ከም ዝመደበት ጸብጻባት የረዱ። ኣብ ቀርኒ ኣፍሪካ ብሰንኪ ውግእ ትግራይ ኣብ ኢትዮጵያ ዘሎ ሰብኣዊ ብርሰት ይቕጽል ኣሎ ተባሂሉ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶኮልም ዝመደበሩ ማዕከን ዜና ሃርሞኒ ንሎም ሶኒ 2 ነሓሰ 2021 ዝተዳለወ መሰናድኦ ዜና ቀንዲ ኣርእስታት ብምቕዳም ጀሚርና ኣሎና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም ደጀን ከሰተ ቅድሚኡ ግን በዚ ስዕብ መዋዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ሰናይ ምክትታል። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር ኤውሮጳዊ ሕብረት ከምኡውን ሃገረ ሽወደን ምስተን ንክታበት ኮቪድ-19 ዘፍርያ ኩባንያታት ፋይዘርን ሞደርናን ብዝኣትዎ ውዕል መሰረት ተወሳኺ ገንዘብ ክኸፍላ ምዃነን ፋይናንሻል ታይምስ ዝተባሃለ ጋዜጣ ምሕባሩ ማዕከን ዜና ተተ ገሊጹ። ዋጋ ናይ ሓንቲ ብኩባንያ ፋይዘር እትፈሪ ብልቃጥ ክታበት ካብቲ ናይ ቅድሚ ሕጂ ዝነበረ 160 ክሮነር ናብ 200 ክሮነር ከም ዝበለን ዋጋ ናይ ሓንቲ ብኩባንያ ሞደርና እትፈሪ ብልቃጥ ክታበት ድማ ካብ 190 ናብ 260 ክሮነር ከም ዝበለ እቲ ጋዜጣ ወሲኹ ሓቢሩ። ኣብዚ ሓድሽ ውዕል ዋጋ ናይ ሓንቲ ብልቃጥ ክታበት ካብቲ ናይ ቅድሚ ሕጂ ዝነበረ ዋጋ ብ20 ክሳብ 25 ዩሮ ምውሳኹ ዝገለጸ ኣዋሃዲ ክታበት ሽወደን ሪቻርድ በርግስትሮም እዚ ክበሃል እንከሎ ግን እቲ ኣብ ልዕሊ ክታበት ዝተገብረ ምምሕያሻትን ምምዕረያትን ክንዝንግዖም የብልናን ክብል ንጋዜጣ ዳገንስኔተር ኣብ ዝሃቦ ቃል ገሊጹ። ዋጋታት ክታበት ክውስኽ ካብ ዝገበሩ ረቑሒታት ኣብ ልዕሊ እቲ ክታበት ዝተኻየዱ ምምሕያሻት ኮይኖም እቶም ክታበት ንሓደስቲ ጅር ናይ ምክልኻል ዓቕሚ ከም ዝህልዎም ስለ ዝተገብሩ እዩ። ኣቐድም ኣቢለን ኩባንያታት ኣስትራዘነካን ጆንሰን ዘፍርዮ ዘለዋ ክታበት ንምኽሰብ ኢለን ከም ዘፍርዮ ምግላፅን እውን ይዝከር። ተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዘጋድድ ኩነታት ይቕጽል ምህላው ጸብጻባት ኣረጋጊጾም። መንግስቲ ኢትዮጵያ ምስ መራሕቲ ህወሓት ከም ዘይዘራረብ ሚኒስተር ህንፀት ዲሞክራሲ ኣቶ ዛዲግ ኣብርሃ ንቢቢሲ ተዛሪቡ። ታሽዓይ ወርሑ ዝሓዘ ኩናት ከካይድ ዝጸንሐ መንግስቲ ፌደራል ምስቲ ኣብዝሓ ከባቢታት ትግራይ ተቆጻጺሩ ዘሎን ኣንጻር መንግስቲ ፌደራል ዝቆመን ህዝባዊ ወያነ ሓርነት ትግራይ ክዘራረብ ከም ዘይደሊ ኣፍሊጡ። ቢቢሲ ቃለ ምሕተት ዝገበረ ካብ ኣዘዝቲ ሓይልታት ትግራይ ሓደ ዝኾነ ጀነራል ጻድቃን ገብረትንሳኤ ሕጋዊ መንግስቲ ምዃኑ ዝገልጽ ንክልል ትግራይ ዘመሓድር ዘሎ ህወሓት ዘቕርቦም ቅድመ ኩነት ተቐባልነት ክሳብ ዝረኽቡ ሓይልታት ጸጥታ ንምፍጣር ኩናት ከም ዝቕጽሉ ተዛሪቡ ነይሩ። እዚ ከምዚ ኢሉ እንከሎ ኣብ መንጎ ሱዳንን ኢትዮጵያ ናብ ዝርከብ ሩባ ተከዘ ዓሰርተታት ሬሳታት ከንፀባልሉ ከም እተረኣዩ ነበርቲ ዶብ ክልቲአን ሃገራት ገሊፆም። ገለ ካብቶም ሬሳታት በሰላጢት ከም ዘለዎምን ኣእዳዎም ተኣሲሮምን ከም እተረኽቡ መሰኻኽር ዓይኒ ገሊፆም ኣለዉ። ካብ ትግራይ ሃዲሙ ኣብ ሱዳን ተዓቂቡ ዝርከብ ሓደ በዓል ሞያ ጥዕና ኣብ መወዳእታ እሶሙን ዝጥራይ 10 ሬሳታት ከም ዝቐበረ ንሮይተርስ ሓቢሩ ምንባሩ ይዝከር። ናይ ትማሊ 7 ሬሳታት ሓዊስካ ካልኦት 28 ሬሳታት ከም እትረኽቡ ወሲኹ ሓቢሩሎ። ኣጀንስ ፕሬስ ብወገኑ ንሰብ መዚ ምምሕዳር ከሰላ ብምውካስ ኣብ ዝቐረቦ ጸብጻብ 50 ዝኾኑ ሬሳታት ከም እትረኽቡን እዞም ግዳያት ካብቲ ኣብ ትግራይ ዝካየድ ዘሎ ኩናት ከምልጡ ዝፈተኑ ክኾኑ ከም ዝኽእሉን ሓቢሩ። መንግስቲ ኢትዮጵያ ብዛዕባ እዚ ዛጊድ ዝሃቦ ምንም ርእይቶ የልቦን። ኣብ ምዕራብ ኣፍሪቃዊት ሃገር ኒጀር ብዘጋጠመ ብርቱዕ ዝናብ 35 ሰባት ክሞቱ ከለዉ 26,000 ድማ ብዘይ ቤት ምትራፎም ሰብ መዚት ሃገር ገሊፆም ክብል ማዕከን ዜና ተተ ሓቢሩ። ካብዞም መወቲ እቶም 20 ሰባት ኣብ ልዕሊኦም ብዝፈረሰ ኣባይቲ እቶም 15 ድማ ኣብ ውሕጅ ጥሒሎም ምማቶም ጸብጻባት ይረድኡ። ብጠቕላላ 2500 መንበሪ ኣባይትን ከምኡውን መሳጊድን ኣብያተ ቤት ትምህርትን ዝርከቦም 50 ህንፃታትን በቲ ብርቱዕ ዝናብ ተሃስየን ምህላውን ተገሊጹሎ። እዚ ንሓፂር እዋን ግና ብብርቱዕ ዝዘነበ ዝናብ ኣብ ዝሓለፈ ዓመት ህይወት 73 ሰባት መቕዛፉ ዝዝከር ኮይኑ ን2.2 ሚልዮን ሰባት ድማ ከቢድ ሰብኣዊ ቅልውላው ከም ዘስዓበሎም ጸብጻባት ውድብ ሕብራት ሃገራት የመልክቱ።
ኣብ ዝሓለፈ ሰሙን ኣስታት 5300 ሰባት ስራሕ ኣልቦ ምዃኖም ኣብ መዛግብቲ ኣርቤስ ፎር መድልየን ከም ዝተመዝገቡ ኣሃዛዊ ፀብፃባት እትበዓል መዚ ገሊፆም ክብል ማዕከን ዜናታት ሓቢሩ ኣሎ። ብዝሒ ናይ ስራሕ ኣልቦ ዝኾኑ ሰባት 408,000 በፂሑ ምህላው እዚ መጠን ድማ 7.9% ምዃኑ እትበዓል መዚ ኣብ ዘውፅኦ ሰሙናዊ ፀብፃቡ ኣስፊሩ ኣሎ። እዚ ከምዚ ኢሉ እንከሎ ኣብ ዝሓለፈ ሰሙን 4,000 ሰባት ስራሕ ከም ዝጀመሩ ክፍለጥ ተኻኢሉ ኣሎ። ኣብ ወርሒ ሓምለ ኣስታት 1,200 ሰባት ካብ ስራሕ ደው ናይ ምባል መጠንቀቕታ ተዋሂቦም ከም ዘለውን እቲ ፀብፃብ ወሲኹ ይረድእ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ዝሓፃር ፀብፃብ ኩነታት ኣየር እዚ ሰሙን ናብ ሓፀርቲ ዜናታት ክነሰጋግረኩም ኢና። ምሳና ፅንሑ። ኣብ በርሊን ጀርመን ኣብ ዝተኻየደ ኣንጻር ክታበት ዝዓለመ ናይ ተቃውሞ ሰልፊ ስዒቡ ብዝተፈጥረ ናዕቢ 600 ሰባት ኣብ ትሕቲ ቀይዲ ከም ዝኣተውን ሓደ ወዲ 49 ዓመት ዘዕድሚኡ ሰብኣይ ድማ ከም ዝሞተን ኤፒ ሓቢሩ ክብል ማዕከን ዜናታት ገሊጹ። እቲ ሰብኣይ ኣብ ትሕቲ ቀይዲ ኣብ ዝኣተወሉ እዋን ኣብ ኢዱን ኣፍ ልቡን ስኽፍክፍ ዝብል ስምዒት ይስምዖ ከም ዘሎ ድሕሪ ምሕባሩ ክሳብ ኦምፕላንስ እትመጽእ ፖሊስ ቀዳማይ ረድኤት ከም ዝገበረሉን ብድሕሪኡ ናብ ሆስፒታል ምስ ኣተወ ከም ዝሞተን ተፈሊጡሎ። ኣብቲ ናይ ተቃውሞ ሰልፊ ካብ ዝተኻፈሉ ሰባት ኣብ ልዕሊ ፖሊስን ዝተተኽለ መጋረድን መጥቃዕትታት ብምፍጻሞም ተፈሊጡ። ክሳብ ሕጂ ቁጥሪ ናይቶም ኣብቲ ናዕቢ ዝተጎድኡ ኣባላት ፖሊስን ሰልፈኛታትን ክሳብ ሕጂ ዝተረኽበ ፅፁይ ሓበሬታ ከም ዘየለ ፀብፀባት ኤፒ ይሕብሩ። ኣሜሪካ ከም ኣካል ናይቲ ንመላእ ኣፍሪካ ዝኣተወቱ ናይ 80 ሚልዮን ብልቃጥ ክታበት ሓገዝ ኤምባሲ ኣሜሪካ ኣብ ናይጀርያ ናይ 4 ሚልዮን ብልቃጥ ሓገዝ ከም ዝለገሰ ተገሊጹ። ኣሜሪካ ነዚ ሓገዝ ብመንገዲ ኣህጉራዊ ትካል ምዝርጋሕ ክትባት ኮቫክስ ኣቢልያ ነዚ ክታበት ለጊሳ ዘላ። ኣብ ርእሰ ከተማ እቲ ሃገር ኣቡጃ ናይ ምርኽኻብ ስነ ስርዓት ከም እተፈፀመ ድማ ተገሊጹሎ። እዚ ፍርያት ኩባንያ ሞደርና ዝኾነ ክታበት ኣብቲ ሃገር ዘሎ መጠን ክትባት ከቀላጥፎ ከም ዝኽእል ሰብ መዚ ናይጀርያ ሓቢሮም ኣለዉ። ናይጀርያ ካብ መላእ 200 ሚልዮን ህዝባ ዛጊድ 1% ጥራይ ተኸቲቡ ከም ዘሎ ፀብፀባት ናይቲ ሃገር የመልክቱ። ኣብ ሞሮኮ ብሰንኪ እተኸስተ ሰፊሕ ለበዳ ኮቪድ-19 ኣብቲ ሃገር ሕላፍ ሰዓት ሓዊስካ ተረድቲ ሕግታት ከም ዝተኣታተው ተገሊጹ። እዚ ናይ ሰዓት እትእቶ ፕሮግራም ካብ ሎሚ ሰሉስ ሰዓት ሒዙ ተግባራዊ ክኸውን ምዃኑ ቤት ፅሕፈት ቀዳማይ ሚኒስትር ኣብ ዝፈንዎ ናይ ትዊተር መልእኽቱ ኣነፂሩሎ። ብጀካዚ ነቶም ሙሉእ ክታበት ዝወሰዱን ናይ ህፁፅ እዋን ሓደጋ ዘለዎምን ገዲፍካ ኣብ ከተማታት ማራከሽ፣ ካዛብላንካን ኣቃደርን ምንቅስቃስ ክእግድ እዩ ክብል እቲ መግለፂ ሓቢሩሎ። ንሞሮኮ ሓዊስካ ኣብ ብርክት ዝበላ ሃገራት ኣፍሪካ ኣስጋኢ መጠን ለበዳ ኮቪድ-19 ከም ዝተረኣየ ፀብፀባት የመልክቱ። ጓል ፕሬዝደንት አንጎላ ነበር ኢዛቤል ዶስ ሳንቶስ 422 ሚልዮን ዩሮ ዝዋግኡ ብርኪ ሃገራዊ ኩባንያ ነዳዲ ሳናንጎል ከተረክብ ከም ዝተገደደት ተገሊጹ ክብል ማዕከን ዜናታት ኣቃሊሑሎ። ነዚ ጉዳይ ክዳኒ ዝጸንሐ ሆላንዳዊ መጋባያ እዚ ብርኪ ካብ ፖርቱጋላዊ ኩባንያ ጋልፕ ብዘይ ሕጋዊ ኣገባብ ዝተረኽበ እዩ ክብል ገሊጽዎ ኣሎ። ሃብቲ ናይዛ ልዕልቲ ካብ ካዝና ህዝቢ አንጎላ ዝተሰርቀ እዩ ክብል ኣማኻሪ ሕጊ ኩባንያ ሳንጎላ ንሆላንዳዊት ጋዜጣ ኣብ ዝሃቦ ቃል ሓቢሩ። ኢዛቤል ዶስ ሳንቶስ ኣቦኣ ሄዚ ኤድዋርዶ ዶስ ሳንቶስ ንኣንጎላ 40 ዓመት ኣብ ዝገዝኣሉ ዘመን ዘጥሬቱ ሃብቲ ምዃኑ ይፍለጥ። ኣብ ዓዳ ልዕልቲ ብዝብል ቅፅል እትፅዋዕ ኢዛቤል ኣብ ኣህጉር ኣፍሪቃ ቀዳመይቲ ቢልዮነር ጓል ኣንስተይቲ ምዃና ብፎርብስ መጋዚን ተረቂሓ ምንባራ ይዝከር። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልናዮ መሰናድኦ ዜና ክሳብ ብዚ ሕጂ ክትከታተሉ ዝፀናሕኩም እዮም። ንምክትታልኩም እናመስገንኩ ኣብ ዝመፅእ ዘሎ ስሩዕ ናይ ዜና መደብና ክሳብ ንራኸብ ሰላም ምሸት።